ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ እዋናዊትን ኣገዳሲትን ሓበሬታ ዘለዋ ቪድዮ ሒዘልኩም ቀሪበ ዘለኹ። ነዛ ቪድዮ ኣብ ዝገብረላ ዘለኹ ሰዓታት ቅድም ኣቢሉ ቀዳማይ ሚኒስትር ናይ ዩናይትድ ኪንግዶም ወይ ከዓ ዓባይ ብሪጣንያ ካብ ስልጣና ካብ ሽመታ ከም ዝወረደት ይሕበር ኣሎ። ኣብ ዝሓለፈ ቅንያት ቪድዮ ገይረልኩም ነይረ። ቁጠባ ናይ እንግሊዝ ኣብ ከመይ ብድሆታት ከም ዘጋጥሞ ዘሎ፣ ኣብ ከመይ ቅልውላው ከም ዝርከብ ዝገልጽ ቪድዮ ገይረ ነይረ። ክርእየኩም እየ ኣበይ ከም ዘላ። ብምቕጻል ድማ ካብቲ ንብሎ ዝነበርና እቲ ኔክስት ስቴፕ ኮይኑ ኣሎ። ብሓደ ክንርእዮ ቅድም ናብኡ ክወስደኩም እየ። So let's go። መጀመርያ እታ ቪድዮ ኣብ ዘላትኩም ኣብ ጆርጆ ድራር ኣቲኹም ክትርእይዋ ትኽእሉ። ስለዚ ብሰፊሑ እቲ ኩነታት ናብዚ ዘብፅሐ እንታይ ምዃኑ ኣብኡ ዝገልፅ ሓበሬታ ኣለኩም። ሕጂ ግን ናብቲ ናታ ኩነታት ክንኣቱ። To office at a time of great economic and international instability. Families and businesses were worried about how to pay their bills. Putin's illegal war in Ukraine threatens the security of our whole continent, and our country has been held back for too long by low economic growth. I was elected by the Conservative Party with a mandate to change this. ብሓፈሻ እንታይ ትብል ኣላ? ኣነ ኣብ ስልጣን ዝመፃእኩሉ ብድሆ ኣዝዩ ኣዝዩ ከቢድ ኣብ ዝኾነ ግዜ እየ መፅየ። ምክንያቱ ዩናይትድ ኪንግደም ብዙሕ ፀገማት ሒዛ ክትንቀሳቐስ እያ ፀኒሓ። ድሕሪ ብረግዚት፣ ከምኡውን ናይ ኮቪድ ኢፌክት፣ ኩሉ ነቲ ኢኮኖሚ ብዙሕ ብድሆታት፣ ከምኡውን ብዙሕ ስካንደልስ ፀገማት ኣብቲ ናይ ቅድሚያ ዝነበረ መርሕነት ክሳብ ክንደይ ፀገማት ከም ዝነበረ። ስለዚ ነዚ ኩሉ ፀገም ኣብ ዘለወሉ ግዜ እያ ኣብ ስልጣን መፅያ። ናይ ዓዲ እንግሊዝ መራሕቲ ፕራይም ሚኒስተራት ክሳብ ክንደይ ካብ ስልጣን ከም ዝተኣለዩ ተሪ ሓበሬታ ክቕርበልኩም እየ። ኣብ መበል ሳልሳይ ፕራይም ሚኒስተር ጓል ኣንስተይቲ እያ እዚኣ ሊዝ ትራስ። ስለዚ ንዓኣ ክንቅፅሎ ኢና፣ መፅንሒ ኢና ክንርኢ ኢና ቅድሚያ ክንደይ ፕራይም ሚኒስተራት ካብ ስልጣን ክወርዱ ከም ዝኸኣሉ። እዚ ድማ እቲ ህሉው ኩነታት ናይ ቁጠባ ናይ ዓዲ እንግሊዝ ክሳብ ክንደይ በዳሂ ከም ዘሎ፣ ከምኡ እውን ምምቕቓል ኣብ መንጎ መንግስቲ ክሳብ ክንደይ ፀገም ከም ዘሎ ክንርኢ ኢና። We delivered on energy bills and on cutting national insurance. And we set out a vision for a low tax, high growth economy that would take advantage of the freedoms of Brexit. I recognise, though, given the situation, I cannot deliver the mandate on which I was elected by the Conservative Party. I have therefore spoken to His Majesty the King to notify him that I am resigning as leader of the Conservative Party. This morning I met the chairman of the 1922 committee, Sir Graham Brady. We've agreed that there will be a leadership election to be completed. ብሓፈሻ እዛ ፕራይም ሚኒስተር ምፅእ ምስ በለት ብዙሕ ኣብ ሕማቕ ኩነታት መፅያ ኢልና። ምስ መፀት ኣብ 8 መዓልታ እታ ንግስቲ ኤልሳቤት መይታ። ስለዚ ን10 መዓልቲ ስራሕ ኣይነበረን። ድሕሪኡ ምስ ተመልሱ ድማ ናይ ትሬሸሪ ናታ መሪፃ ወይ ከዓ ቻንስለር ናይ ፋይናንስ መሪፃ። ንሱ ድማ ሓድሽ ናይ ባጀት ውጥን ናብቲ ኢኮኖሚ ምስ ኣምፀአ፣ እቲ ንሱ ዘምፅኦ ውጥን ናይ ታክስ ካትስ ወይ ከዓ ቀረፅ ናይ ምጉዳል ብማርኬትስ ወይ ከዓ በቲ ዕዳጋታት ብርቱዕ ዝኾነ ኣሉታዊ ግብረ መልሲ ረኺቡ። እዚ ከዓ ነቲ ፓውንድ ስተርሊንግ ናይ ዩናይትድ ኪንግደም ባጤራ ኣብ ሬኮርድ ሎው ኣብ ዝተሓተ ደረጃ ከም ዘንቆልቁል ገይርዎ። ስለዚ ኢኮኖሚክ ፀቕጢ ኩሉ ግዜ ንፖለቲከኛታት ኣብ ሰንኮፍ ከም ዘውርዶም ህያው ኣብነት ንርኢ ኣለና። ስለዚ እቲ እሱ ዘውፅኦ ባጀት ኣብዚ እዋን እዚ ዋላ እኳ ኣብ ካልእ ክሰርሕ ዝኽእል ተኾነ፣ ኣብዚ ህሉው ኩነታት ናይ ቁጠባ ዓለም፣ ቁጠባ ናይ ዓለም እናንቆልቆለ ዝኸደሉ ዘሎ፣ ኢንቨስተር ካብ ፓኒክ፣ መብዛሕትኡ ኢንቨስተር ኣብ ፍርህን ኣብ ራዕድን ካብ ማርኬት ዝሃድመሉ ኣብ ዘሎ፣ ከምኡ ዓይነት ነቲ ዕዳ ናይ መንግስቲ፣ ከምኡ ድማ መንግስቲ ናይ ዩኬ ልክዕ ከም መንግስቲ ናይ ኣሜሪካ ወይ ካልኦት ዕዳ ናቱ ኣብ ጥርዚ በፂሕዎ ኣብ ዘሎ ግዜ ተወሳኺ ብዕዳ ገይሩ እዩ ነቲ ኢኮኖሚ ሪካቨሪ ንክገብር ወጢኑ። እዚ ድማ ኣብዚ ሕጂ ህልው ኩነታት ኣይሰርሕን እዩ። ከም ዘይሰርሕ ድማ እቲ ግብረ መልሲ ናይቲ ዕዳጋ ኣርእይዋ። ሕጂ እውን ልክዕ ንሳ ክትወርድ ምውራዳ ምስ ሓበረት እቲ ፓውንድ ንላዕሊ ገፁ ክድይብ ክረኣይ ፅንሕ ኢልና ክንሪኦ ኢና። ዋላ ናብ ክወስደኩም ምንታን ዝያዳ ሓበሬታ ክኾነና። ስለዚ ብጣዕሚ ኣገራሚ ኩነታት እዩ ዘሎ። ብፅሑፍ ክንሪኦ ነቲ ናታ ኩነታት እሞ እንታይ እንታይ ኣሎ። ቅድሚ ናብኡ ምኻድና ታሪክ ናይ ዩናይትድ ኪንግዶም ፕራይም ሚኒስተርስ ከመይ ከመይ ምዃኖም ክንርኢ ኢና። ክንደይ ፕራይም ሚኒስተር ካብ ስልጣን ወሪዶም፣ እንታይ ዘውርዶም፣ ብኸመይ የብልዎ ክንርኢ ኢና። እንታይ ክንደይ ፕራይም ሚኒስተራት ወሪዶም፣ ናይ መሰናበቲ ሓፂር ዘረቦም ድማ ክንርኢ ኢና። ናብኡ ከይድና። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርዳኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። So ሕጂ ናይ ካልኦት ፕራይም ሚኒስተራት ቅድሚያ ዝነበሩ ከመይ ነይሩ? Thank you, thank you. It is clearly now the will. Ladies and gentlemen, we're leaving Downing Street for the last time after 11 and a half wonderful years, and we're very happy that we leave the United Kingdom in a እዚኣ እታ ቀዳመይቲ ፕራይም ሚኒስተር ናይ ዓዲ እንግሊዝ እያ። ኣብ 80ታት ዝነበረት 11 ዓመት ዘመሓደረት ዝነበረት ሓያል ኣይሮን ሌዲ ተባሂላ ትፍለጥ እያ። In the world. Thank you very much. Goodbye. ኔክስት ዝቕፅል ጆን ሜጀር ዝተባህለ መተካእታ ናታ ነበረ እዩ። When the curtain falls, it's time to get off the stage, and that is what I propose to do. I shall therefore advise my parliamentary colleagues that I believe that it would be appropriate for them to consider the selection of a new leader of the Conservative Party. ሰላማዊ ምስግጋር ወይ ስልጣንካ ምሕላፍ ሓደ ምልክት ናይ ምዕቡል ምሕደራ ዲሞክራሲ ርጉእነት እዩ ዝበሃል። ስለዚ Wednesday, I would attend the House of Commons for Prime Minister's questions, and then after that, I expect to go to the palace and offer my resignation. So we'll have a new Prime Minister in that. ብዙሓት ንዴቪድ ካመሮን ዋላ እኳ ንፉዕ ኣመሓዳሪ ዝገልፅዎ እንተለዉ፣ እቲ ዝዓበየ ጌጋ ዝገበሮ ዝብሉ ነቲ ብሬግዚት ዝበሃል ሪፈረንደም ንክገብሩ ንህዝቢ እንግሊዝ እቲ ዕድል ዝኸፈተ ፕራይም ሚኒስተር ዴቪድ ካመሮን እዩ ነይሩ። ስለዚ ኣብ 2016 በቲ ዝወረደ ሪፈረንደም ጌራ ዓባይ ብሪጣንያ ካብ ኤውሮጳ ክትወፅእ ምስ ወሰነት ብዝወረዶ ጸቕጢ እዩ ካብ ስልጣን ክእለ Building behind me by Wednesday evening. Thank you very much. ድሕሪኡ ከመን ስዒቡ እታ ካልኣይቲ ጓል ኣንስተይቲ ኣመሓዳሪት ወይ ከዓ ፕራይም ሚኒስተር ናይ ዩኬ ትመጽእ ማለት እዩ። Right. 2016፣ I will shortly leave the job that it has been the honour of my life to hold. ተሬሳ ሜይ ድማ መተካእታ ናቱ ዝነበረት እያ። Then let's listen. The second female Prime Minister, but certainly not the last. I do so with no ill will, but with enormous and enduring gratitude to have had the opportunity to serve the country I love. ገለ ካብቶም ሃንደስቲ ናይ ብሬግዚት፣ ዩናይትድ ኪንግደም ካብ ኤውሮጳዊ ሕብረት ንኽትወፅእ ዝሃንደሰ ወይ ነቲ ብታሕቲ ታሕቲ ዝሰርሐ ቦሪስ ጆንሰን እዩ ነይሩ። ኢቨን ኣብቲ ስልጣን እውን ብጣዕሚ ኣብ ዝሓለፈ 15 6 ዓመታት ልዕሊኡ እውን ክኸውን ይኽእል እዩ፣ ኣብ ፖለቲካ ናይ ዓዲ እንግሊዝ ዓብዪ ኣስተዋፅኦ ዝነበረ ወይ ከዓ ጌም ዝተፃወተ፣ ብዙሓት ዝድግፍዎ ኣለዎ፣ ብዙሕ ሰብ ከዓ ዝቃወሞ ኣሎ፣ ብዙሕ ሓደገኛ ዝኾነ መንገዲ ከይዱ ዝብልዎ እውን ኣለዉ። ስለዚ ቦሪስ ጆንሰን ነቲ ካብ ዓዲ እንግሊዝ ንኽትወፅእ፣ ዓዲ እንግሊዝ ካብ ኤውሮጳዊ ሕብረት ካብ EU ንኽትወፅእ ብዙሕ ዝተፃወተ እዩ ነይሩ። ምስ ወፀት ድማ ተሬሳ ሜይ ነቲ ስልጣን ካብ ካመሮን ተቐቢላቶ ነይራ። ድሕሪ ዝተወሰነ ግዜ ድማ ፕራይም ሚኒስተር ኮይኑ መፅዩ ብዙሕ ዘይርጉእ ኩነታት ዝፈጠረ፣ ብዙሕ ፖለቲካዊ፣ ኣብ ዩኬ ጥራይ ዘይኮነስ ብዓለም ደረጃ እውን ብዙሕ ኮንትሮቨርሲስ ወይ ከዓ ብዙሕ ኣዛራቢ ነገራት ዘስዕብ ዝነበረ፣ ሓደ ብዙሕ ስካንዳልስ እውን ዘጋጥሞ ዝነበረ ፕራይም ሚኒስተር እዩ። Good afternoon, everybody. So, ጁላይ ቅድሚ ሕደት ኣዋርሕ እዩ ካብ ስልጣኑ ወሪዱ። ንሱ ምስ ወረደ እያ እታ ሕጂ ንሪኣ ዝጸናሕና ፕራይም ሚኒስተር መተካእታ። Everybody, good afternoon. Thank you, thank you. እምበኣር ከም ንሪኦ ዘለና ኣብ ውሽጢ ካብ ጁላይ ኣብ ውሽጢ ኣርባዕተ ሰለስተ ወርሒ ካልኣይ ናብ ሳልሳይ ፕራይም ሚኒስተር ትኸይድ ኣላ ዩናይትድ ኪንግዶም። እዚ ድማ ኣብቲ ዝበደሀን ዝበርትዐን ኩነታት ናይ ኢኮኖሚ 2022 ንኩሉ ቁጠባ ዓለም በዳሂ ኣብ ዝኾነሉ ዘሎ ፖለቲካዊ ዘይምርግጋእ ድማ እቲ ዝዓበየ ጸገም እዩ። ብዛዕባ ዘሎ ኩነታት ካልኦት መራሕቲ ኤውሮጳ ከ እንታይ ይብሉ ኣለዉ? ማክሮን ፕሬዚደንት ናይ ፈረንሳ ኣብዚ ቅድሚ ቁሩብ ሰዓታት ዝወፀ መግለፂ ናቱ ኣብ ኤውሮጳ ቀዳማይ ነገር ንደልዮ ነገር እንተሎ ርግኡነት እዩ፣ ስታቢሊቲ እዩ ዘድልየና ዘሎ። ስለዚ ብዝተኻለ መጠን ዩናይትድ ኪንግዶም ኩነታታ ናብ ርግኡነት ንክኸይድ ንፅበን ንላቦን ይብል ኣሎ። ምክንያቱ እዚ ከምዚ ዓይነት ኢንስታቢሊቲ ነቲ ማርኬትስ ነቲ ዘሎ ኩነታት ናይ ቁጠባ ኣብ ልዕሊ እቲ ፖለቲካዊ ዘይርግኡነት ናይ ኩነታት ናይ ዩክሬን ራሽያ ንምሉእ ኤውሮጳ ከምኡ ንምሉእ ዓለም ብኸመይ ጸልይዎ ኣሎ። ኣብ ልዕሊ እዚ ድማ ዩናይትድ ኪንግደም ኣብ ሬከርድ ሃይ ኢንፍሌሽን እቲ ዝቕባበ ወይ ከዓ ምንሃር ናይ ዋጋታት ልዕሊ 10 ፐርሰንት ኣብ ዝሓለፈ 40 ዓመት ሪኣቶ ዘይትፈልጥ ብርቱዕ ምንሃር ናይ ዋጋታት ብኤነርጂ ብካልእ ሴክተርስ ዝመፅእ ዘሎ ኣብ ከምኡ ኩነታት ከላ ፖለቲካዊ ዘይምርግጋእ ድማ ነቲ ቁጠባ ኣዝዩ ሃሳዪ ክኸውን ከም ዝኽእል ኩሎም ፖለቲከኛታትን ኢኮኖሚስትስን ዝእንፍትዎ ዘለዉ እዩ። ስለዚ እቲ ኩነታት ኣዝዩ በዳሂን ኣሰካፍን ኣብ ዝኾነሉ ዘሎ ደረጃ ቁሩብ ክርኢ ካልእ እንታይ ኣሎ? ምናልባት ሓደ ሰርቨይ ዝግበር ዘሎ ካብ ቢቢሲ እዩ። እዚ መን ኮን ይትክኣ ይኸውን ነዚ ሕጂ ዘሎ ነዛ ወሪዳ ዘላ ካብ ስልጣና ንዝብል ሱናክ ዝብል ኣብ ዝሓለፈ መንግስቲ እውን ሚኒስትሪ ፋይናንስ ነቲ ፋይናንስ ናይቲ ሃገር ዝመርሕ ዝነበረ ንሱ ፌቨሬት ይመስል፣ 36 ፐርሰንት ዝያዳ ፌቨሬት ኮይኑ ኣሎ። ንሱ ግን ብሕጂ ኣብ ሓፂር መዓልታት ክትካእ እዩ፣ መን እዩ እቲ ስልጣን ክትክኦ ንዝብል ኣብኡ ክረአ እዩ። So እዚ ኮመንታሪ ራይት ናው ዘሎ ኣብዚ ከዓ ንሪኦ ዘለና ፓውንድ እቲ ዕዳጋታሲ ምስቲ ሪዛይን ምግባራ ናይዛ ፕራይም ሚኒስተር ፖዚቲቭ ዝኾነ፣ ምክንያቱ ብቅዓት የብላን ዝብል ሓበሬታ ስለ ዝነበሮ እቲ ዕዳጋ ብሓፈሻ ብኣሉታዊ ክሪኣ ፀኒሑ። እቲ ናታ ምውራድ ካብ ስልጣን ድማ ቀልጢፉ ኣወንታዊ ፖዚቲቭ ነቲ ፓውንድ ስተርሊንግ ንርኢ ኣለና ማለት እዩ። So ብሓፈሻ እቲ ኩነታት ቁጠባ ናይ ዓለም ብፍላይ ድማ ኩነታት ቁጠባ ናይ ዩኬ ኣሰካፍን ኣሻቓልን ደረጃ እዩ ኮይኑ ዘሎ። ኦፍ ኮርስ ንበይኖም ኣይኮነትን፣ ሙሉእ ኤውሮጳ ሙሉእ ዓለም እውን ከምኡ እያ ዘላ። እዚ ኩነታት እዚ ግን ነቶም ዝፈልጥዎ እቲ ዝዓበየ ትራንስፈር ናይ ዌልት ናይ ሃብቲ ምስግጋር እዩ። ስለዚ ፕሊዝ ናይ ፋይናንስ ርድኢትና ከነዕቢ ክንፅዕር ክንክእል ኣለና። እዚ ኩነታት እዚ ንዓሻ ንግርህነትን ንዘይፈልጥን ሚስኢንፎርምድ ሓበሬታ ትኽክለኛ ሓበሬታ ንዘይረክብን በዳሂ ክኸውን እዩ። ቁጠባ ናይ ዩኬ ናብ ሪሰሽን ወይ ከዓ እቲ ቁጠባ እናፅበበ እናተጨበጠን ክኸይድ እዩ። ናይ ዩኬ ጥራይ ዘይኮነስ ናይ ካልኦት ሃገራት ኤውሮጳ ኣብ ሪሰሽን በፂሖም ኣለዉ። ናይ ኣሜሪካ እውን ክስዕብ ይበሃል ኣሎ። ስለዚ ብዙሕ ሽቕለት ኣልቦነት ካልእ ናይ ኢኮኖሚ ፀገማት ከጋጥሙ ከም ዝኽእሉ ኣነ ዘይኮንኩስ ብሰፊሑ ኩሎም ክኢላታት ናይ ቁጠባ ዝዛረብዎ ዘለዉ እዩ። እዚ ኩነታት እዚ ተረዲእና ኣስተውዒልና እንተኸይድና ግን ንነብስና ንስድራናን ብፍላይ ንሕና ከም ሓበሻ ገንዘብ ናይ ምሓዝ ፅቡቕ ዝኾነ ልምዲ ስለ ዘለና ኢለ እየ ዝኣምን። ዘይብልና ክህልወና ክንፅዕር ኣለና። ብትኽክለኛ መንገዲ ብሉፃት ብርክታት ፋንድስ ብቕልል ዝበለ ብንእሽተይ ገንዘብ ክንጥቀመሉ እንተኽኢልና ናብ ዝለዓለ ደረጃ ክወስደና ይኽእል እዩ። ነዚ ዝሕግዝ ብዙሕ ፕሮግራማት ኣለኒ። ይጠቕመኒ እንተኢልኩም ተጠቀሙሉ። እንተዘይኮይኑ ባዕልና ክንገብሮ ንኽእል ኢና ትብሉ ተኮይንኩም እውን ከይሰሳዕኩም መሊሱ እውን ክወርድ ስለ ዝኽእል ዓቕሊ ጌርኩም ብትዕግስቲ ብፍልጠት ብርድኢት ተጠቂምናሉ ድሕሪ 3 4 ዓመት 5 ዓመት ናብ ዝበለፀ ክንወፅእ ንኽእል ኢና። ስለዚ ኣይንፍራሕ፣ ኣይንሸበር፣ ኣይንርዓድ። ፍልጠት ሒዝና ሓበሬታ እናሓዝና ንኽይድ። ነቲ ዘሎ ኩነታት ድማ ኣብ ክንዲ ግዳይ ናቱ ንኸውን ተጠቀምቲ ናቱ ንክንከውን ንፅዓር ክብለኩም ይደሊ። እምበኣር ከምዚ ዓይነት ነዛ ቪድዮ ላይክ ግበርዋ ናብ ካልኦት ንክትበፅሕ። ከምዚ ዓይነት ሓበሬታ ትደልዩ ተኮይንኩም ድማ ናትኩም ርእይቶ ናትኩም ሓሳብ ብዛዕባ እዛ ርእሲ ዘለኩም ትዕዝብቲ እውን ኣብ ኮሜንት ሰክሽን ክፅበየኩም እየ እናበልኩ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ። ፀፅቡቑ። ቻው።